ከመይ ኢልና ክንበልዕ ኢና? እንታ ኣምባሳደር ክድውለሉ። ኣታ በስመ ኣብ ኢልኩም ዘይትበልዑ? ኣንቲ መሓርኒ እንዶ ይበልዕ እንድየ ዘሎ። ንብላዕ እስኪ ሕራይ፣ ንብላዕ እስኪ። ይበልዕ እንድየ ዘሎ። ሰብ ዝኸለውሲ። ሀል። ኣቤት ተደራ። ለምዶ፣ ለምዶ። ኣሎ ብላታ። ሃሎ፣ ወይለ ተቐቢሉኒ። ሃሎ ኣምባሳደረይ። ከመይ ጸኒሕካ፣ ሰላም ድዩ? ደሓን ዶ ውዒልካ ኣምባሳደረይ? ደሓን ዶ ውዒልካ ኣምባሳደረይ? እስከ በል ንእሽቶ ጉዳይ ስለ ዘለኒ ናብ ጉዳይካ ቅልጥፍ ኢልካ እቶ። እሞ እሲ ኣምባሳደረይ ርኢኻ ኣለኻ፣ ሓቅኻ እንዲኻ እወ ቁሩብ፣ ሓቅኻ ኢኻ ዘረባ ሒዘካ እንድየ። እንታይ ድየ ክብለካ ደልየሲ፣ እቲ ልበናን ትምህሮን እኳ ኣባኹም እንዶ ይበዝሕ ኣምባሳደረይ፣ ክቡር ኣምባሳደረይ። ሕጂ ኸኣስ፣ ኣብዛ ዓዲ ንነብረሉ ዘለና ብዓንቀጽ 8 መሰረት፣ ርኢኻ ኣለኻ ኣምባሳደረይ፣ ሰላማዊ ምትእኽኻብ ፍቑድ እዩ ዝብል ሕጊ ኣሎ። እወ። እወ፣ ሕጂ ኸኣ ርኢኻ ኣለኻ ኣምባሳደረይ፣ ንሕና ነቲ ጠበቓሲ ነዛ ዓንቀጽ እዚኣ ሒዝና ናብ ዝለዓለ ቤት ፍርዲ ይግባይ ክንብል ኢና እንተበልናዮሲ፣ እንታይ ይመስለካ ኣምባሳደር? እዚኣ እንድየ ከማኽረካ ደልየ። ኣይደቀስኩን። ጽቡቕ ሓሳብ እዩ። ጽቡቕ ሓሳብ እዩ። ብዝኾነ ደሓን ሕጂ ብዝያዳ ንዘንጢላ ክድውለሉ እንድየ። ተታሒዝኩም ናብ ቤት ጽሕፈት ሕለፉ ኢኹም። ብዝያዳ ኣብኡ ምስ ተረኻኸብና፣ ብዛዕባ እዚ ትብሎ ዘለኻ ሓሳብ ኣብኡ ክንመያየጥ ኢና። እንተ ደኣ ዝቐንዕ መሲሉ ጽቡቕ፣ ግዲ የለን። ከምዚ ትብሎ ዘለኻ ሓሳብ ግን ክቐንዕ እዩ ዝመስል። ጽቡቕ ሓሳብ እዩ። ግርም ድንቂ፣ ሕጂ ከተፍ፣ ከተፍ ሕጂ። ግርም፣ እሺ። ያላ ባይ በሉ። ባይ ሕራይ። ሕጂ ንዘንጢላ ክድውለሉ እየ። እሺ ኣምባሳደረይ፣ ሕራይ፣ ሕራይ ድንቂ ግዲ፣ ሕጂ ከተፍ። ዋይ፣ ሃሎ። ብላታ ከመይ ዝበልኩ መሲለኩም። ደሓን፣ ደሓን ንስኺ ናይታ ትስሕቕያ ዝነበርኪ፣ ኩለን ተዓዚበኪ ኣለኹ። ምለሰ። ኣልዕሉ። ክምለስ እንድየ፣ ክነግረ። ደሓር ከኣ እንታይ ኣለና ኣነ ዘባሻጩ? እንታይ ኣለና ንሕና ዘባሻጩ? ብሕጊ መሰረት እንተተዓጽዩ እዚ ፈስቲቫል፣ እንተዕጽዮምና ኮይኖም እዞም ተቃወምቲ ዝበሃሉ ይዕጸውዎ። ንሕና እቲ ዘገድሰና ገንዘብ ኣኪብና ኣለና። ንሕና ዘገድሰና እቲ ገንዘብ ምእካብ ደኣ እምበር ናይ ጎይላን ሳዕስዓይትን ዕላማ የብልናን። ስለዚ እዚ ህዝቢ ናይ ሕማም ጎይላ እንተልይዎ ሓደ መዓልቲ ነዞም ተቃወምቲ ኣዘንጋዕ ኣቢልና ደረፍቲ ነምጽእ። ድሕሪኻ ነጻውቶ። ንሕና ግን እቲ ቀንዲ ዕላማና መንግስትና ዝኣዘዘና ዕላማና ገንዘብ ስለ ዝኾነ ገንዘብ ከኣ ኣኪብና ኣለና። ስለዚ ኣነ ዘጨንቅ እውን የብለይን ሕጂ። ቤት ፍርዲ ዋላ ዕጸዎ ዋላ ይፍትሓዮ። እንታ መን ሕጂ ኸ ዝድውል? ኣንታ ፈስቲቫል ተተዓጸወሲ ብቴሌፎን ጦቕ ከብሉና። ወይለይ፣ ወይለይ፣ ወይለይ። ወይለይ ኣምባሳደረይ። ሃሎ ኣምባሳደረይ። ሃሎ ዘንጢላ። ሰላም ድዩ? ከመይ ኣለኹም? ሰላም ኢና ኣምባሳደረይ። ከመይ ቀኒኹም? ጽቡቕ። ሕጂ ምስ ብላታ ተዘራሪብና ጸኒሕና፣ ኣብ ቤት ጽሕፈት ብዛዕባ ሓደ ጉዳይ ክንዘራረብ ኢና። ስለዚ ሕጂ ናብ ቤት ጽሕፈት ሕለፉ ኢኹም። ሕጂ፣ ሕጂ ክንመጽእ ኢና ኣምባሳደረይ። ሕጂ ኣይድንጉየካን ከማን። ጥብ ክብል እየ በኣ። ባይ። ሕጂ ኣለኹ። ልኩት የብልካ መድሂን ኣለም። ኣብዛ እዝነይ ልኩት ኣቢልዋ ኣንታ። እንታይ ኣነ ዶ ዕጽየ እቲ ፌስቲቫል? ዘረባይ ከይወዳእንስ ዕጽው የብላ ኣንታ። ዕጽው የብልካ መድሂን ኣለም።